ሃገራዊ ባይቶ ሽወደን ድሕሪ ውሳነ ምውዳቕ መንግስቲ ተኸቲሉ ኣብ ዝናይ ዕረፍቲ ግዜ ተወሳኺ ዕማም ሒዙ ክሰርሕ ምዃኑ ተሓቢሩ። ብምርመራ ኮቪድን ውፅኢትን መረጋገፂ ሰነዳት ዝህብ ከደናግር ዝጸንሐ ውልቃዊ ትካል ሕክምና ድሕሪ ምቅልዑ 3 ሰባት ኣብ ትሕቲ ቀይዲ ውዒሎም። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 23 ሰነ 2021 ዝተዳለወ ዜናዊ መሰናዶና ቀንዲ ኣርእስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምርሐኩም ኣርሴማ ሶሎሞን ቅድሚው ግን በዚ ዝስዕብ ንግዳዊ መዋዕውዒ ኣቢልና ናብ ዝርዝር ዜና ከምርሐኩም ስለ ዝኾንኩ ምሳና ጽንሑ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኹም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳሊልኩም ኣሎ። ኣብኡ እወ ኣብቲ ሓድሽ መርበብ ሓበሬታ ናትኩም .com ብዝመረጽኩሞ መገዲ ምስ ከፈልኩም ኣብ ውሽጢ 2 መዓልታት ንዝኣዘዝኩም ኣቕሓ ኣብ ገዛኹም ከተፍ ዘብል ኣገልግሎት ውስጣውን ተዳሊልኩም ኣሎ። ብጽሑና ተወከሱና ኣበይ ናትኩም .com ናትኩም .com ኣብ ሽወደን ብፖለቲካዊ ተቃውምቲ ሰልፍታት ኣብ ልዕሊ ቀዳማይ ሚኒስተር ሽወደን ኣቶ ስቴፋን ሎቬን ምትእምማን የብልናን ብዝብል ዝተላዕለ ፖለቲካዊ ምንቅስቓስ ንምትዕራቕ ዝተፈላለዩ ፈተነታት ክካየዱ እኳ እንተቐነዩ እቲ ንስእነት እምነት ኣብ ልዕሊ ኣብ ስልጣን ዘሎ መንግስቲ ክወሃብ ናይ ባይቶ ሃገር ዝቐረበ ሕቶ ሎሚ ቅድሚ ቀትሪ ድሕሪ ምውሃብ እቲ ሕቶ 181 ድምፂ ስለ ዝረኸበ ህሉ መንግስቲ ሽወደን ብስእነት እምነት ወዲቑ ከም ዘሎ ተፈሊጡ። እቲ ብኣቶ ስቴፋን ሎቬን ዝምራሕ ልፍታዊ መንግስቲ ካብ ሎሚ ኣብ ውሽጢ ሓደ ሰሙን ወይ ናይ ስልጣን ስንበታ ክገብር ካብኡ ሓሊፉ ኸዓ ተወሳኺ ሃገራዊ ምርጫ ክካየድ ናይ ምእዋጅ ዕድል ከም ዝህልዎ ይሕበር። እዚ ኣብ ታሪክ ሽወደን ናይ መጀመርያ ፖለቲካዊ ክስተት ምዃኑ ዝንገረሉ ናይ ሎሚ ውሳነ ሽወደን ኣብ እዋን ለበዳን ሳዕቤናቱን ቅጠባዊ ሃስያ ካልኦት ማሕበራዊ ጸገማትን ኣብ ዘላትሉ እዋን ምዃኑ ንብዙሓት ኣገሪሙ ከም ዘሎ ጥራይ ዘይኮነስ ፖለቲከኛታት ሽወደን ክሳብ ክንደይ ዘይሓላፍነታዊ ስጉምቲ ከም ዝወስዱ ብዙሓት ይዛረብሉ ኣለዉ። ድሕሪ ኣብ ባይቶ ሽወደን ዝተገብረ ናይ እምነት ምስኣን ድምፂ ኣብ ልዕሊ መንግስቲ ሓፂር ጋዜጣዊ መግለፂ ዝሃበ መራሒ መንግስቲ ኣቶ ስቴፋን ሎቬን ሃገረ ሽወደን ኣብ ኩሉ መዳያዊ መንግስታውን ፖለቲካውን ቅልውላው ከም ዝኣተወት ኣዊጅሎ። ኣብ ዝተፈላለዩ ከተማታት ሽወደን ሕክምናዊ ማዕከላት ብምኽፋት መርመራ ኮቪድ ውፅኢቱን ከምኡውን ሰነዳት ክህብ ዝጸንሐ ጉጅለ ዶክተራት ዝተባህለ ትካል ብሓሶትን ምድንጋርን ገንዘብ ብምኽፋል መርመራታት ኣብ ላቦራቶሪ ከይኣተዉ ኣለኩምን የብልኩምን ዝብሉ ውፅኢታት ብሸለልትነት ብምሃብ ኣብ ልዕሊ 100,000 ዝኾኑ ሽወደናውያን ምድንጋር ከም ዝገበረ ኣኽባር ሕጊ ሽወደን ኣብ ዘውፅኦ መግለፂ ሓቢሩ። እቲ ትካል ዝተፈላለዩ ዓቐን ዘለዎ ገንዘብ እንዳኸፈለ ሰባት ብኮቪድ ምትሓዞምን ዘይምትሓዞምን ከይረጋገፀ ሰነዳት ውፅኢት መርመራ ምድላው ዓብ ናይ ምድንጋር ንጥፈታት ከም ዝፈጸመ ክፍለጥ ተኻይሉ። እቲ ትካል ብማዕከናት ዜናን ፖሊስን ምስ ተቓልዐ ሙሉእ ብሙሉእ ኣብ መላ ሃገር ንጥፈታቱ ደው ከም ዘበለን ንዝኸፈቶም ትካላት ጥዕና ከም ዝተዓጽወን በዚ ዓብ ጥዕናዊ ገበን ተሓታቲ ዝተባህሉ 3 ሰባት ከ ኣብ ትሕቲ ቀይዲ ከም ዝኣተዉ ኣኽባር ሕጊ ኣፍሊጦም። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዘሎ ዞባ ቀርኒ ኣፍሪቃ ዘሎ ኩነታት ሓደ ድሕሪ ሓደ እንዳሰዓበ ይቕጽል ከም ዘሎ ተሓቢሩ። ምብራቃዊት ኣፍሪቃዊት ሃገረ ሱዳን ኣብ ዓለም ዝነበራ ጠቕላላ ሃገራዊ ዕዳ ከም ዝተሰረዘላ ማዕከን ገንዘብ ዓለም ኣፍሊጡ።
ሱዳን ድሕሪ ካብ ዝርዝር መወልቲ ሽበራ ሃገራት ምውፃን ኣብታ ሃገር ዝተኸስተ መንግስታዊ ለውጢ ተኸቲሉ ኣብ ዲፕሎማስያውን ኣህጉራውን ልምዓታዊ ምትሕግጋዝ ብዙሕ ደገፍ ትረክብ ከም ዘላ ይንገር። ምስዚ ኣብ ዝተኣሳሰር ዜና ኣገልግሎት ራድዮ ሽወደን ፋይናንሻል ታይምስን ካልኦት ማዕከናት ዜና ከም ዝሓበረኦ ኣብ ብዙሕ ከባቢታት እታ ሃገር ኣብ ዝተጓሃረ ዘሎ ግርጭታት ብዓብዩ ኩናት ትግራይን ሰብኣዊ ቅልውላውን እንዳሃለወ ዝተኻየደ ምርጫ ንፀጥታ እታ ሃገርን ነቲ ምርጫ ዘሎ ተኣማንነትን ኣብ ሓደጋ ዝእቱ ከም ዝኾነ ይግለጽ። ኣብዚ ብዙሓት ቀንድን ፍሉጣትን ተቋምትን ጋዜጠኛታት ተኣሲሮም ካብቲ ምርጫ ከም ዝገለሉ ብምግባር ዝተገብረ ምርጫ ንስልጣን ቀዳማይ ሚኒስተር አብይ አሕመድ ውግዓውነት ካብ ምሃብ ሓሊፉ ዝፍይዶ ነገር ከም ዘይብሉ ፋይናንሻል ታይምስ ኣብ ዘውፅኦ ሓበሬታ ኣረዲዩ። እዚ ከምዚሉ እንከሎ ኣብ ክልል ትግራይ ካብ ዝሓለፈ ዓርቢ ጀሚሩ እቲ ናብ በረኻ ብምውፃእ ኣንጻር ማእከላይ መንግስቲ ኢትዮጵያ ብርትዓዊ ግጭት ዝካየድ ዘሎ መንግስቲ ክልል ትግራይ ዘጣይሶ ወተሃደራዊ ሓይሊ ብዝጀመሮ ሓድሽ ዝዓይነቱ ወተሃደራዊ መጥቃዕቲ ብዙሕ ጉድኣት ኣብ ልዕሊ ፌደራላዊ ሰራዊት ወተሃደራት መንግስቲ ኤርትራን ከም ዘውረደ ብማዕከናት ዜንኡ ኣብ ዝፈነዎ ዘሎ ቀጻሊ ሓበሬታ ክፍለጥ ተኻይሉ። بمسرت التحبريتا لعلوات عزستي سراويت فدرال إيرتران زركبوا مروخات كم زت تحزون التحبريتا يرد. قدم بيرو حزباوي ويانا حرنت تجراي وقعوا مجلس بموزع نابلا سراويت إيرترا يخون سراويت فدرال كأدمي متقعتي مخفاتو إيدم كوبوت أو عيد كم زغربة يذكر. بزعبات زوداي كاب منجستي إيرترا يخون منجستي إثيوبيا زتو وهبه وقعي قبر ملسي كم زيلا كفلت تخيلو. هاجر غريخ نتوم ببحري كاب تركي أو قاريزوم ناب غريخ زات وسدة نياتات قونت بمتقام كي ترفه بحيلي نابتي زموتول هاجر تركي تملس على كبل نمثل ودسب زتابغ أمنستي انترناشنال تريعو. بمسرت تتكال سبعاوي مسلات غريخ أبا تححزا سدتنياتات حتى تعقبان زرلوا زسكف التححزا من محياش كتقبر ترقاقامي محتانتات زغربا هاجر كم زغنت زاقيت جن باتي اتخصصوا له حماق التححزا سدتنياتات مغتصالة زد تحساسب مخانو اتمقلتي أرديو. መንግስቲ ሽወደን ነቲ ብሰንኪ ለበዳ ኮሮና ቫይረስ ካብ ካልኦት ሃገራት ናብ ሽወደን ዝግበር መገሻ ብዝምልከት በቲ ዘለዎ ከይተለወጠ ክሳብ ወርሒ ነሓሰ መወዳእታ ክጸንሕ ከም ዝወሰነ ገሊጹ። بمسرت التحبريتا كلهم كاب زتفلاليو هاجرات ناب شودن بمجشة زمتو جياشو سندات كتابت ويون كاب كوفيد نت أمخانم زرقاقت سندات حيزوم ترايكاتو كم زفقدم وتيود تنح ممرحي نتوسخي كل تاوارح تناوحو كتنح منقسي كابوسانو أرديو. መንግስቲ ሽወደን ዘለናዮ ወቅቲ ኮቪድ ኣብ ትሕቲ ቁፅፅር ሙሉ ብሙሉ ኣብ ዘይወዓለሉ ኩነታት ኩሎም ዝወሰዱ ስጉምትታት ጥንቃቐ ክህልዎም ከም ዝግባእ ካብ ዝብል መረዳእታ ይሰርሕ ከም ዘሎ ብተደጋጋሚ ይሕብር ከም ዘሎ ይፍለጥ። تكاتلوا زلهم كاب ستوكولم زمدبر وإيروبا ومعكن زينا هارمونيو دحر زما وعوعي بحاصير زتدالو كالوس زيناتات كقربلكم مسانا صنحون حبرت إيروبا كاب هاجرات إيروبا يكون وضعي كاب زلوا هاجرات بسنكي كوفيد أمبير وزت أنحب بمجشة نايمتاو كلالتات بمحياش كاب جل هاجرات ناب إيروبا زكايد مجشة فغيدو كم زلوا بوجعي حبيرو بزمسرت كاب هاجرات ألبانيا أستراليا إسرائيل جابان تشاينا ليبانوس نيوزيلاند رواندا سربيا سنغافور ደቡብ ኮሪያ ታይላንድ ከምኡውን ሕቡራት መንግስታት ኣሜሪካ ናብ ኤሮፓ ብዘይጸገም ክገሹ ተፈቒዱሎ። እዘን ሃገራት ኣብ ቀረባ ዋርሕ ኩነታት ለበዳ ዝተሓተ ዝተረኣየለን ሃገራት ከም ዝኾና እቲ መግለጺ የረድእ። ጎረቤት ሃገር ፊንላንድ ኣብታ ሃገር ብሰንኪ ኮቪድ ተነቢሩ ዝነበረ ናይ ማሕበራዊ ምንቅስቓስን ካልኦት ተተሓሓዝቲ ጉዳያትን ምቅላል ከም ዝጀመረት ካብ ሄልሲንክ ዝወፀ ጸብጻብ ነጊሩ።
فنلاند حنتي كابتن قلطف قبر ملسي نلبدا كورونا ذهبت هاجر كوينا حنتي كابتن زتحت قصري تلكفتي قداتن زبطحا هاجرات نورديك مهانا ينقر ኣብ ሃገር ጀርመን ኣብ ቀረባ ግዜ ብልፍንቲ መንግስቲ ኣቆሙ ዘለዎ ሰልፍታት እታ ሃገር ኣብ ጋዛ ፍልስጤም ዝመደበሩ ጉጅለ ሓማስ ብወግዒ ዘለየሉ ባንዴራ ሓማስ ክእገድ ድሌት ከም ዘለዎ ሓቢሮም بمسرت التحبريتا تجوجلة أب هاجر جرمن أب زتفلاليا قطعميتات دقفيو زنبل بلو بانديرا حماس بسنك تجوجلة قبر الشبراوي تباهيلو مسرعو مخانو اتتبتاب أرديو حد مئتاويت كاب حزب عالم بزتفلاليو سب زسرحو تفتراون حدقاتات كاب مربطو كم زتمزانا بلا ودب حبرات هاجرات أب زوتو تبتاب حبيرو እዚ ልዕሊ 80 ሚሊዮን ዝኸውን ኣብ ዝተፈላልየ ኩርናዓት ዓለም ካብ ቤት ንብረቱ ካብኡ ሓሊፉውን ካብ ሃገሩ ዝተፈናቐለ ከም ዘርከቦ እቲ ውድብ ይግለጽ እቲ ብዘገምታ ካይዱ ዝፍለጥ ዝነበረ ለበዳ ኮሮና ኣብ ኣፍሪቃ ኣብ ዝዋን ኣብ ብዙሕ ኩርናዓት እታ ሃገር ብቁልጡፍ ይላባዕ ኣብ ዘለወሉ እዋን ኣፍሪቃ ኣብ ሳልሳይ ዙር ለበዳ ኮሮና ኣትያ ከም ዘላ ዝንፈት ምዃኑ ሰብ መዚ ጥዕና ዓለም ገሊጾም ኣብዚ ቀረባ እዋናት ከም በዓል ኡጋንዳ ዝኣመሰላ ሃገራት ጠቕላላ ዕፅዋ ከም ዝኣወጃ ዝፍለጥ ኮይኑ ማሕበረሰብ ዓለም ንኣፍሪቃ ክሕግዝ ፃውዒት ኣቕሪቡሎ خبركم تخاتلتي هارموني ميديا نيلومي زبلنايوم زيناوي مسانادونا ኣብ መላእ ኤውሮፓን ካልኦትን ዘጠቃለለ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም ንምክታልኩም እንዳመስገንኩ ኣብ ዝመጽእ ዜናታትና ስጋብ ንራኸብ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሚድያ ርእይቶኹም ተሳታፍነትኩም ብምዃን ኣብ ዩቱብ ዘሎ ቻነልና ሃርሞኒ ሚድያ ሰብስክራይብ ብምግባር ቤተሰብ ክትኮኑ ንምሕፀን بزيكازي اب فيسبوك بعبيخا اب مربب حبريتانا معالتاو زرقح حدشت زينان حبريتاتاتن زتفلالي صحفاتن كترخبو إخوم تساطفو حتتو رغبنا تصحفولنا بزي اب سكرين تتحيفو زلو ادراشانا ان دابلكو نلومي كفليكمي سلام امسيو